በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ስድራ እግዚአብሔር አምላኽ ኣብ ኩሉ ኩርናዓት ዓለም ኮይንኩም ነዚ መንፈሳዊ ቻናል ትከታተሉ ዘለኹም ስድራ እግዚአብሔር አምላኽ ከመይ ኣለኹም? ኣነ ብወገነይ አምላኽ መስገን ጽቡቕ ኣለኹ። ንስኻትኩም እውን ከማይ ጽቡቕ ክትሉ ናይ እግዚአብሔር ሰናይ ፈቃድ ይኹን። ሕራይ እምበር እዛ ትሪእዋ ዘለኹም ቻነል መድሓኒት ፈዋሲ ዝኾነ ቃል እግዚአብሔር አምላኽ ዝመሓላለፈላ ቻነል እያ። ናይ እግዚአብሔር ጉባኤ ዝመሓላለፈሉ ቻነል ክሳብ ዝኾነ ከዓ ብኩሉ ዓቕምኩም ደገፍኩም ከተበርክቱ ይምሕፀነኩም። ተብ ሳብስክራይብ ዝገበርኩም እግዚአብሔር አምላኽ የኽብረለይ ክብረት ይሃብኩም ይቐኒየለይ። ተብ ሳብስክራይብ ዘይገበርኩም ከዓ ላይክ ጌርኩም ሳብስክራይብ ጌርኩም ክጅምሩ ናይ እግዚአብሔር ሰናይ ፈቃድ ይኹነልና። ሕራይ እግዚአብሔር ዝፈቀዶ እግዚአብሔር ከም ዝመደቦ ኣነ ንስኻትኩምን ስለ ቃላቱ ካብ ወንጌሉ ሓደ ቃል ኢልና ክንመሃሪና ንሱ ድማ እንሆ ጾም እግዚአብሔር አምላኽ ጾም ኣርባዓ ካብ ንጅምር እንሆ ድሮ ራብዓይ ሳምንትና ኮይኑሎ እንሆ እዚ ጾም እዚ ሕማም ናይ ጎይታ ስለና ኢሉ ዝረኸቦ መከራ ናብዚ ምድሪ እዚ መፂኡ ጥራይ ዘይኮነ ስለና ኢሉ እውን ዝጾሞ ጾም ስለና ኢሉ መከራ ዝተቀበሎ እንዳዘከርና እንሆ ምስ ክርስቶስ አምላኽና ሕብረት ንኽንገብር ንእግዚአብሔር አምላኽና ንኽንመስል ምክንያት ዮሐንስ ወንጌላዊ ኣብ መልእኽቱ ኣብ ቀዳማይ መልእኽቱ እንታይ ኢሉ ጽሒፉሎ ኣነ ብእግዚአብሔር ኣለኹ ዝብል ኩሉ እቲ ክርስቶስ ዝገብሮ ዝነበረ ክገብር ይግብኦ ኢሉ ዓብይ መልእኽቲ ስለ ዝገደፈልና ንሕና ድማ ናይ እግዚአብሔር ኢና ولد ናይ እግዚአብሔር ኢና ህዝብ እግዚአብሔር ኢና ኢልና ካበልና እንሆ ድማ እቲ እግዚአብሔር ዝገብሮ ዝነበረ ማለት ክርስቶስ ዝገብሮ ዝነበረ ተግባር እንዳገበርና ንሱ ስለና ኢሉ ዝኸፈለ ዋጋ እንዳዘከርና እንሆ ክርስቶስ አምላኽና ዝገብሮ ዝነበረ ግብሪ እንዳገበርና እንዳጾምና እንዳጸለና ንእግዚአብሔር አምላኽ እንምልኸሉ ንእግዚአብሔር አምላኽ እንመስግለሉ ዘለና ወርሓት እዩ። ጾም እንሆ ምሕረት እግዚአብሔር እንዝከረሉ ክርስቶስ አምላኽና ስለና ዝኸፈሎ ናይ ፍቅሪ መስዋዕቲ እንዳዘከርና እንሆ ናይ ክርስቶስ አምላኽና ኣብ ውሽጥና ፍቅሩ ዝበዝሓሉ እንሆ ድማ ስለና ኢሉ ዝኸፈለው ዕለት እንዳዘከርና እንሆ ስልዩ እናሓስበሉ ወርሓት ስለ ዝኾነ እግዚአብሔር አምላኽ ብርግጽ ንዑ እንምልኸሉ ጾም ክገብረልና ናቱ ሰናይ ፈቃዱ ይኹነልና። እንሆ እምበኣር ዘወረደ ቅድስት ምኩራብ ኢልና ሕጂ ድማ መጻጉዕ በፂሕና ማለት እዩ። እንሆ ኣብ ዝሓለፈ ሰንበት ትዝክርዎ እንተደኣ ኮንኩም ክርስቶስ አምላኽና ኣብ ምኩራብ ናይ ኣይሁድ ኣትዩ ዝመሃሮ ትምህርቲ ዝገበሮ ተኣምራት ሕሙማት እንዳፈወሰ ዝዓወሩ ይዕንቶም ብርሃን እንዳሃበ ንዝሓንከሱ እግሮም እንዳጣዓየ ከም ዝኸዱ ከም ዝጎዩ እንዳገበረ ኢዶም ንዝለመሱ ወይ ከዓ ንዝሰንከሉ ድማ የእዳዎም እንዳሕወየ ሕቆኦም ንዝገበጡ ሕቆኦም እንዳቕንዐ ክርስቶስ አምላኽና ዝገበሮ ተኣምራት ኣብ ምኩራብ ኮይኑ ዝመሃሮ ትምህርቲ ርኢና ነርና። እዛ ራብዒቲ ሰንበት ድማ ቅዱስ ያሬድ እንታይ ልገሊጽዎ ኣሎ? ተራከቦ ኢየሱስ ስለመጻጉዕ ወይቤሎ ተንስእ ወነስ አራተከ ተሃድገ ለከ ኃጢአተከ እውቅ ይተአብስ ዳገመ እምዝ እይርከብከ እምዝ ዘይአኪ እምዝ እይርከብከ ክርስቶስ አምላኽና ነቲ መጻጉዕ ወይ ከዓ ነቲ ለምጻም ረኸቦሞ ንሱ ክርስቶስ ድማ ከም ዝበሎ እንሆ ዓራት ካል ዒልካ ኺድ ኃጢአትካ ከዓ ተሓዲግልካ እዩ ነገር ግን ካልኣይ ግዜ ካብዚ ዝኸፍእ ኸይረኽበካ ካልኣይ ግዜ ኣይተኣብስ ኢሉ ኣፋነዎ ወተንሰአ ወነስአ አራቶ ወአተወ ቤቶ ውእቱ መጻጉዕ ድማ ዓራቱ አልዒሉ ቤቱ አተወ ይብልና። በዚ መሰረት እምበኣር ቅዱስ ያሬድ ነዛ ዕለት ሰንበት እዚ እንታይ ገይርዋ ኣሎ? መጻጉዕ ኢልዋ። መጻጉዕ ክንብል እንከለና እቲ ታሪኹ ኣብ ወንጌል ዮሐንስ ምዕራፍ 5 ካብ ሓደ ጀሚሩ ዘሎ እዩ። ግን እዛ ሰንበት እዚኣ ግን መጻጉዕ ክንብል እንከለና ጥራይ ናይዚ መጻጉዕ እዚ ዝተገብረላ ተኣምራት ወይ ከዓ ናይዚ መጻጉዕ እዚ ጥራይ ነዘንትወላ ሰንበት ኣይኮነት። እንታይ ደኣ ዕለተ ህሙማን ተባሂላ በቤተ ክርስቲያንና ትበዓል ማለት እዩ። እዛ ዕለተ ህሙማን እዚኣ ወይ ከዓ ናይ መጻጉዕ ከምዚ ኣብ ዓለም ናይ ኤችአይቪ ዕለት ናይ ኤችአይቪ ናይ ገለ ዕለት እንዳበልና ኣብዚ ዓለም እዚኣ እንኽብሮም ብዙሓት ኣለዉ ናይ ሕማማት መዓልታት እንዳበልና ናይ ብዙሕ ዝተፈላለየ በዓላት ነብዕል ኢና። ቤተክርስትያንና ከዓ ዕለተ መጻጉዓን ወይ ከዓ ዕለተ ህሙማን እንዳበለት እዛ መዓልቲ እዚኣ። ስለዚ እዛ መዓልቲ እዚኣ ነዚ መጻጉዕ እዚ ዝፈወሰላ ዕለት ጥራይ ዘይኮነ ብዙሓት ሕሙማን ዝፈወሰላ ተኣምራት ዝገበረላ ክርስቶስ አምላኽና እነዘንትወላ እነመህረላ እነበስረላ ዕለት እያ ማለት እዩ። እዛ ዕለት እዚኣ ክርስቶስ አምላኽና ኣብቲ ዘበነ ስጋዊ መፂኡ ከሎ ዝገበሮ ተኣምራት እንሆ ነቶም ዝዓወሩ ይዕንቶም ብርሃን እንዳሃበ ነቶም ዝሓንከሱ የእግሮም እንዳጣዓየ ከም ዝጎዩ ከም ዝራመዱ ከም ዝኸዱ እንዳገበረ ነቶም ኢዶም ዝሰንከሉ የእዳዎም እንዳጣዓየ ኩሉ ሕማም ንዝነበሮም እንዳፈወሰ ዝነበረሉ ወንጌል ወይ ከዓ ሕሙማነ ስጋ ብተኣምራት ሕሙማነ ነፍሲ ከዓ ብትምህርቲ ዝፈወሰሉ ናይ ወንጌል ክፍሊ እነበስረሉ ዕለት ማለት እዩ። እዛ ርእሲ ኮይኑ ተዋሂብዎ ዘሎ ግና
ወንጌል ዮሐንስ ምዕራፍ 5 ካብ ሓደ ጀሚሩ ከም እንሪኦ ኢየሱስ ድማ ናይ አይሁድ በዓል ቀሪቡ ስለ ዝነበረ ናብ ኢየሩሳሌም ደየበ ይብል እቲ ወንጌል ካብኡ ድማ እንታይ ይብል ቅጽል ኢሉ እንሆ ድማ ብዕብራይስጥ ቤተ ሳይዳ ዝብልዋ ሓሙሽተ ምህዋር ዝነበራ ወይ ከዓ ደረጃታት እርከን ዝነበራ ቤተ ሳይዳ ዝብልዋ ሕሙማን ሃንካሳን ልሙሳን ዕውራን ጸማማት ዝነበሩ ወይ ከዓ መጻጓዕን ሸባ ኮይኖም ዝነበሩ ከዓ ዝእከቡላ ዝነበሩ እያ ንኣፍታ እታ ቤተ ሳይዳ ማይ ነይርዋ እዩ እንሆ መልአከ እግዚአብሔር ከዓ ኣብ ሓደ ዕለት ሓንቲ ግዜ መጽዩ ነታ ማይ ይቅድሳ ወይ ከዓ የናውፃ ነበረ እንሆ ኣፍታ እቲ መልአከ እግዚአብሔር መጽዩ ነታ ቃላይ ምሰና ወፃ ድማ እንሆ እቲ ቀዲሙ ናፍታ ቃላይ ዝኣተወ ሰብ ካብ ለምጹ ካብ ኩሉ ነገሩ ታይገብር ነይሩ ይፈወስ ነይሩ ማለት እንሆ እዚ 38 ዓመት ዝተደነሰ ዝሓመመ ሰብኣይ ድማ እንሆ ቤተሰቡ ኩሉ 38 ዓመት ፀይሮሞ حجيزهم محابحيبهم محمام عليهم كفوا سايكالن اتسب نسو قديفهم أبعاراتو قديفهم بيتسبو كيدهم يبل مغنياتو سبز بحال أين ورن كروسوس أملاخنا والمسحاتو تنتايلو كتدحن دفوس فتفتي خامس بلو سبيه بالليل يلو بازم تاينا نردا سدروق أبي صمو يموت يتعب زي قدس نساتهم جن جزي 38 عمد زأكل حبحيبهم نجر جن تايم قديفهم خمس خد إن نردا خفتو ونجيل مالتي سلازي نكرسوس أملاخنا زملسلون نسي كرسوس أملاخنا جنا بزجرم قال انتايلو مسمسة كتدحندو تدلي خايلو مالتي كتدحندو تدلي خايلو كتحندو تدلي خامس بلو تي من سي انتايلو نكرسوس أملاخنا ود 3 عمت من سي سلازرعيو انه اون تدعي ليو سبيه بالليل لكن كنغرو لني نسو من سي سلازخونه نابي نابزق علي قديمو خاتوني خلي لحاسبو الوم ليكاونتي ابريهم ترجمه ملو ويم دما 10 حواريات كبيبمو بزح سب 500 عداغا زاكل سبي ختولو سلازنبره نغويتانا ندحنان يس كرسوس دما كابزيهم حدا من سي كاززلي يخليلو بزح حسبو مغنيات انتايلو سب يبلين امبر وخدحن يفوتي الو مالك كرسوس املاخنا جن انه سبا يعززلون نسون حفا يبلون انتايدا تسمو عرات كحيسكا كيد تسمو عرات كحيسكا كيد زدن قال مالتي زدن باور مالتي ناي እግዚአብሔር ቃል ሲ تسمو عرات كحيسكا كيد زبل ناي كرسوس قالكو او وانجيل كنروحو لنا نعنا حيلي مالتي كرسوس املاخنا انتاي كم زبلنا اي انه بحطيات وديكا تጨنق كاللها كفيق كالو دخيم كاللها تسمو اتدخيم كالو زلخا نجر حيسكايو انتاي جبر كيد زبل ملختي اذا محلالف مالتي سلازي كرسوس املاخنا انتاي لو تسمو عرات كالعلكا كيد بلومو اتمصاغعها عراتو العلو كدا يبل اتوانجيل مالتي سلازي كابز انت اينا نردا انتلنا اتا بيت سايدا تبايلا زلا بابرايست بيت سايدا تبايلا زلا ليقاونت انت لمابريهم مالو بيت سايدا بيل بيت مهرت بيت سايدا مالت بيت محرت مالتي مغنياتو حمومان حنكاسان كلهم زفوسولا زنبرو بوتا سلازخونت مالتي سلازي انت اينا انرئي انت دايلنا بيت سايدا بيت محرت كم زخونت اتي ابو محرت زخونه كريستوس املاخنا افتانا يمحرت بوتا ترخيبو نزي مصابو ازي محرت زهابلا علت اذا لو ما انت نمسغنلا زلنا علت مالتي سلازي اذا سنبت زيا ويكا اذا سومن زي انت اينا نبلتلنا انه اتي ابو محرت زخونه اغزي على سنبت ابو هال محرت يزبل اتمزمرناي سنبتون اتي نمحرت ابو ازخونه كريستوس افتانا يمحرت بوتا بيت سايدا تباهيلا تصوي عزلا بوتا انه نتحموم نت 38 عمت زاكل زتدنس سبعي انتي غبرو محرت ذهب العلت زفوس العلت اندازنتنا اينا اذا سومن زي انذكر مالتي لب بلو مؤمنا اتا ابو محرت افتانا محرت بوتا انه اتا ابو محرت زخونه كريستوسي لومي اينيتي انا محرت بوتا ناي حجي بيت سايدا اينيتي حمومات سبهلو خمن يوم تدايلنا برغص بيت سايدا بيت محرت تباهيلا زلا بيت كريستيانيا انه بيتروس نسخك وحيخه افدار اسزا خو حزي اخ انا بيت كريستياني كهانصاء زبلا اتاني محرت افدق قدوس باسليس انتايلو ارها ولا نهو هاتنسها انه محرت نرخبلا نسحه تنسحنا محرت نرخبلا انفوسلا هيوت زهب انه نايزل عالم هيوت كنورسلو انخل ات مغبه هيوت هبست هيوت زخونه كريستوس انبل علا ناي محرت بوتا من ينتدعيلنا بيت كريستيان بيت سايدا استبهالت بيت كريستيان يا مالتي بيت كريستيان سلازي ابزا ناي محرت بوتا تباهيلا زلا بيت كريستيان اتي ابو محرت اغزي على سنبت
أبوها لمهرت تباهلو زتتصوع مدهن عالم كريستوس إيسوس مسيو نعنا الزفو سلا بيت سايدا استبهلت بيت كريستيانيا سلازي انتهي مالتي انتهلنا حميمنا دينا دخيمنا دينا سأميمنا دينا حنكيسنا دينا دوينا دينا انت هنقبر كم زلنا نفتح بيت سايدا استبهلت بيت كريستيان كنمت خم زلنا أبقى خوينا خاء نكريستوس كنت صبايا خم زلنا انتهي نخبلنا تسأمو عرات كالعيلكا خيد تسأمو عرات كالعيلكا خيد إذا ما تأجو أزي بناي بيت كريستيانا تمرتي ما تأجو ويك الدوية زبهل إذا على تزي الدوية نصفوس على تندينا لنا دوية زبهل انت إنتيلنا دوية زسجا دوية زنفسي لهم لك أنتي يخفلوا مالتي دوية زسجا خمس نفلت خمس ما تأجو حميم موز أنها ويك خمس أب علم نازلوا بو زحان سنكلنا ناي إجري ناي إت سنكلنا ناي إذن ناي عيني ناي استفعل عليه سنكلنا نازلوهم أيمر جنبره زخون سبات مع تعلو إذا سبات زياتهم دوية زسجا اللوم دوية نفس جن يبلو من مالتي أبز علم زي أخ أبا أنس أروها سجانا إحممنان أي سنكلنان يداونا أي درقن يعنتنا تعيو يأذنا ونسمعو نجر جن دوية ز نفس زلنا مال انتهي مالتي زينتلنا دوية ز نفس تشنكات مش برب وش بقى تسرح تبلع تساتي جنزب لك تعنا لك جن أصلا هيوت زيت محدر ويك أصلا هيو زخانة هيوت زيت نبر كل جزء تتشنق ناب سوشيال ميديا كيت زبل منفس هلكا اب سوشيال ميديا اب تيك توك يكون اب انستغرام اب فيسبوك اب زخونه غزي لعل 3 ساعات تقمط بدحري مسعات اخيا ولاو سلام يبلكان تدقس جن دقاسكا ترغم ما هيبكان سلام يمصالكان كتعرف لك تحاسب جن يعرفك خلخا ولا نغو خلخا دخيمكا تتس ጭንቀት እዚ ዘሎ ሁሉ እንታይ ይገብር ጽቡቕ ይኹን ሕማቕ ይኹን ብዙሕ ግዜ እስክሮል ምግባር ብዙሕ ዜና ምስማዕ ነታ ሓደ ዜና የምጻልካ ትሰምዕ በታ ሓደ የምጻልካ ትሰምዕ ስለዚህ እንታይ ኾነካ ሁሉ ተዋቂዕ እንታይ ገብረክ ንኣምላኽካ ኣይትዝክር ንቤተሰብካ ኣይትዝክር ንነፍስኻ ኣይትዝክር ህይወትካ እንታይ ትኸውናላ ኣይተስተውዕል እዚ እንታይ ይበሃል ደውየ ዘነፍስ ይበሃል ብርግጽካ እዚ ኩሉና ሓሚምናሉ ዘለና ሕጂ ደውየ ዘነፍስ ይበሃል ማለት ስለዚህ እንታይ ይምባር ደውየ ዘስጋ ደውየ ዘነፍስ ዝበዝሕ ግዜ ኣብዛ ዓለም እዚኣ ደውየ ዘስጋ ምናልባሽ ከይትጎይ ይኽልክለካ ክእል ኸውን እዝንኻ እንተ ዳኣ ጸሚምካ ምናልባሽ ኣይትሰምዕ እንትኸውን ዓይንኻ እንተ ዓዊርካ ምናልባሽ ኣይትርኢ እንትኸውን ኢድካ እንተ ዳኣ ሰንኪልካ ምናልባሽ ብኢድ ዝሰርሑ ነገራት ኣይትሰርሕ እንትኸውን ግን ዝበዝሑ ኣብ ዓለምና ዘለው ብኣካላቶም ዝሰንከሉ ኣእምሮኦም ግና ጥዑይ እያት እዮም ምክንያቱ ብነፍሶም እንታይ ገበሩ ስንክልና ናይ ነፍሲ ወይ ከዓ ደውየት ናይ ነፍሲ የብሎም በአንጻር ግን ዝበዝሓና 80-70 ሚእታዊት ኣብዛ ዓለም ዘለና ግን የእጋርና ቃንዛ ይብልናን ሕመም ይብልናን ቁስል ይብልናን ከም ተደሊናን ጎይ ተደሊና ብኢድና ንሰርሕ ንበልዕ ንሰት ንሰምዕ ንርኢ ግን ስንክልና ናይ ነፍሲ ዘለና ማለት እዚ ኸ እንታይ እንተልና ብነፍስና ደዊና ስለ ዘለና ስለዚ እቶም ድውያን ብስጋ ዝኾና እቶም ድውያን ብነፍሲ ዝኾና እንታይ ክንገብር ዘለና ኣብዛ ዓለት እዚ ኣብዛ ሰንበት እዚኣ እንታይ ኢና ክንዝክር ዘለና እንታይ ኢና ክንሓስብ ዘለና እንተዳኢልና ና ቤተ ሳይዳ ምኻድ ንክርስቶስ ከኣ ምጽባይ ብርግጽ ከኣ ክርስቶስ ኣምላኽና እንታይ ይብለና ኣብ ቤተ ሳይዳ ተረኺቡ እንታይ ይብለና ክትድሕንዶ ትፈቱ ኢኻ እንታይ ትገብር ኢኻ ክትድሕንዶ ትፈቱ ኢኻ ክትድሕን ትፈቱ ዲኻ ዝብል ትምህርትሲ ክንደይ ግዜ ሰሚዕና የለና መንገዲ ድሕነት ከእንታይ ምዃኑ ክንደይ ግዜ ተነጊርና ኣሎ حواريات سي أب قدام يسبكتهم أبزب وانجيل حواريات أب حمش أب 4 أب حمش جزء زخونا له أو ممهرنا أنت خندحنس أنت خنجبر إلهم من حواريات حتى تو مالتي مهنيته حواريات أرس بيتروس كافتا وانجيل ناي جبر حواريات ناي مجمرتا أنت يزبل سلسة شح من أنا مسات أمغة توم سبات ده إلهم أو ممهرنا لك أو أنتنا يحواتنا أبوتاتنا خندحنسي أنت خنجبر خندحنسي أنت خنجبر ولا أنا حواريات أرس بيتروس باولوس مسيلا استأثيرهم كلو أتهي بمزمور أتينا بيت ما أسرتي سنسلة تفاتيح لهم أنتم عاد تخفيتوا ساعتهم جنا هادمون يتحلوا بيت ما أسرت ماتي سنبيدو هو تخلف في مسحاسبة أو جرى هوارات معرف 10 شدي شزلو انتهى يجيرونس نو زخانة نفسخ قبل نفسخ زخانة قد أتايتم كلنا قال لنا يلو شعوتي حلاوي ناي بيت ما أسرت سنبيدو انتهى يزجبر أو يحواتي ممهراني أو أجا أستينه من تنقبر كمان دهان نخد حنس انتاي كجبر علن imagine قبروا نخد حنس انتاي كجبر علن يلي يسبك حات الزلوه سلازي نغند حن انتاي نجبر زلنا تري لكم ابزلنا يجزي وج ورا وج ناي قطبا خوينات ناي اكل كينات ناي تكنولوجي كينات ناي سوشيال ميديا كينات ناي دخنت كينات ناي صقاب كينات ناي كله كينات زلو يزلو مالتي السوشيال ميديا تاتيخا كله
ኩናትን ወረ ኩናትን ጥራይ ዘሎ ማለት ስፔሻሊ ኸ ሕጂ እዚ ዘለና ውግእ ናይ ሓያላን ዝካየድ ዘሎ ማለት ስለዚህ ንሕና ክንድሕ እንታይ ኢና ክንገብር ዘለና ኒውስ ኤቭሪ ዴይ በቃ ኩሉ ግዜ ኣብስተሳናሉ ጥራይ ዜና ምክትታ من هاريمو من سعيرو دبدي بعد أي دبدبة تندوتراي نو حد جزء رأسنا خف وسك خلال لو نبيت سايد خن متسخن كلال لنا أبو محرت خنا كريستوس كأنده جبرنا أي بمهران جيرو كتدحنو دا تداليو إيخم كتدحنو دا تدالي إيخم أول كنت تدحنو أنت عداليكم عاراتكم على علكم تسوق مالت انتاي مالت انتلنا إنه كسب زلنا ود 3 عامات انت أخونك 3 عامات تسكيمك ويكا تصيرك زلو سغا حيسكا كيد صرق سرح نعو حيسكا ناب غزاخا سلامك حيسكا خيد ابو محرت كريستوس حاتياتك تسريلكاي ليك انت ايزبل صغاسه سريته حاتياتي ايتي ني حدش كيدان صغا ني حدش كيدان وبت تعبي وبت انتايو سريت حاتيات زركبك ابي ابيتليهم سريت حاتيات زوهابك بمني بتي ابو محرت زخونه كريستوس سريت حاتيات زركب ابيو ابيته سايدا بمن كي وهب بت أبو محرت سخنة إيسوس كريستوس مالتي كريستوس إيسوس إتي محرت زهب زفوس مالتي نبي جن كلمة سألنا نبيته كلمة سألنا نبيته سايدا نبيته كريستيان كلمة سخن كلالنا أبيته كريستيان نسحة زتبه على فواسي حسابي الله سجان دمن زتبه على مدهاني تالله ننفس حقوس زهبا زمار يزتبه على ننفس حزوانا ملأك نام ملائك تزخيد قداس يزبهال مدحاني تالو مس كريستوس املاخك قدوس سلوس اندابلكا مس ملائك بحرت كوين كان እግዚአብሔር ተመስግነሉ ፈውሰ ነፍስ ዝኾነ ምሕረት ዝዋሃበሉ ቅዳሴ አሎ ስለዚህ እንታይ ዳይ ዝድለት የልና ሕማምካ ሒስካ ስንክልናኻ ሒስካ ናበይ ምኻድ ናብ ቤተ ሳይዳ ኸይድካ ንክርስቶስ ምጽባይ ናይ ዘለናዮ እቲ ቀንዲ ፈውስ ማለት ስለዚህ حمامنا حيزنا نبيت سايدا انت داخلنا كريستوس برقص كمصي انت اي خبلنا شو كتدحندو تدلي اخا نحنا خنت اينا خنبل او خدحن يدلي اجن سبي باللين وا سبتا خنغبرلك حتى كان مستسراي ندحنت ناب كريستوس نممصا نبيت سايدا مصي خلخاكو من يزد ليك حتى كخسر يلكا ممهران هيبكا حتياتك زنازوزخا ጥምቀት ዘጠምቁኻ ወንጌል ዝምህሩኻ ስጉኡ ቆሪሶም ደሙ አፍሲሶም ዝህቡኻ ዝቅልቡኻ ክርስቶስ ህይወት መድኃኒት ምዃኑ ሐቀኛ መንገድ ምዃኑ ትንሳኤ ምዃኑ ንሱ ሓላዊ አባጊዕ ጓሳ ምዃኑ ዝምህሩኻ ግንዶወይ ንኸም ዝኾነ ንስኻ ጨንፈር ምዃንካ ዘረድኡኻ ህይወት ዝህቡኻ መምሃራን ገዲፍልካ ኸይዱ በኦም ገይሩታ ገብረካ ክፍውሰካ ማለት مس حمامك مس دويقا نابي مخاد ناب بيت سايدا مخاد بيت سايدا منيا بيت محرت تبهيلا زلا أمثال سماويت يروساليم زخونت سلام لك قدست بيت كريستيان أمثال سماويت يروساليم ما هيدر أب وولد ومنفس قدوس أتم حيدرنا أب ناي ولد ناي منفس قدوس زخونكي أمثال سماويت يروساليم أمثال صرها أريام زخونكي سلام تهبي سلام ستاويت زخونك بيت كريستيان سلامنا عقيقون إن أبلنا خمنا أتو أبزاناي سلام بيت أبزاناي محرت بيت ترغيبو محرت ذهب سلام ذهب مني እግዚአብሔር አምላክ ማለት نحنا انت اينا مس دوينا مس حاتياتنا مس بدلنا مس سنكلنانا نابي كنمص ጥራ ያለና ናቤቱ ክንመጽ አለና ማለት ስለዚህ ክርስቶስ አምላክና እንታ ኢልዎ ተስ አራት ከአልዕልካ ኪድ ኢማጂን ግበሮ ተስ እሞ አራት ከአልዕልካ ኪድ نا كريستوس أملان خنا مسينا كنسجد كننبركخ كلنا قالوا خنسمع كنا مسجن كلنا نسحق نقطو خلنا قدوس قربان كنوسد كلنا واقع كوين خفلناكو منم واقع كو يبلون ولا تعرفكو اين خفلنينا سلامنا حيزنا هيوتنا حيزنا حياتنا تحادي قلنا مس أملاخنا زلونا ركب عدل ليلنا مس زلنا ريليشنشيب عدل ليلنا أتنكرنا كو إنا نغير مخا مس بركات مس شوشاي مس فقر مس سلام مالتي ورا سميع خاستي اخا تقبر ابزلنا غزي زينا سميع خا انت اخا تقبر تጭنق تفرح انه هنا هاجرنا غداي صبح حد يخجمر كينات لومدي خجمر انه هنا ايثيوبيا ورخ تسمع خلخا خمو
ناي عالم كتسمع خلخا أبز زلناي عالم كنات دي خجمر سلام دي يقبر إز زلناي منجستي مزوم زواجو زلوا دم التنخافات يقبر ما مسأن دي دبدبانا إنه سرح ديك أرز يخون نبالع عن ساتين كين سئن بصح بك أزج النقالو مالتي ناب كريستوس ناب بيت سايدا أنت خيد كاجن إنه እግዚአብሔር أملاخ مسانا إيو እግዚአብሔር كل جزية مسانا إيزنبر እግዚአብሔር أملاخ كل جزية سلام إيزهبنا እግዚአብሔር أملاخ كل جزية عنتو قح مسبلنا بانا إيو እግዚአብሔር أملاخ كل جزية وترو أب دخمنان أب حاجة أب سجمنان أب برتعنان أب حجوسنان أب حزنان مسانا هم زخونة انتين جبرلو نذكرلو نمسجنلو نفسنا خأسرام لرخيبة التملس هلا بيت سايدا سلازي عرات كالعيل كخيت قبل نكلو خريستوس واقع يخفل زخونة زي حتى واقع يقولون انتهي دا نسخات راي فقادن يخوين كان بيت سايدا مخادمو محرت من لما انت راي اتا كريستوس زداليا مالتي واقع يتخفل التخفل واقع يلي اتحتتو زخونة وصايتات يلن انتهي دا فقاد كريستوس املاخنا نصا زخونة فريدوم سلازهابنا اتا نصا زخونة فقاد كا انتهي يقبرنا مالتي نخندحن نخنفوس بعلو هيبنا بعلو خا يحتنا مالتي سلازي انتهي يزقبر شعو تحاتيات كاتحدي قلها ايمو كيدي بلو مالتي ابزك كنستوعلو زلنا بزحاتينا وعلت እግዚአብሔር አምላኽ وعيلنا عابي وعلت كاب دخامنا أبرتعنا تسقمنا فتحلنا كاب سنكلنا أطعنا إنه كاب ما أسرت أوصينا كاب سببا أوصينا كاب شنكنا برهوا أوصينا كاب سلماتنا برهان أوصينا وعلت እግዚአብሔር أملاخ قلطيفنا زرسعنا جن نز سنف مصاغع نمسل مالتي سنف زخونه مصاغع مالتي إذا مصاغع زي 38 عامت صيراتو زنبرت عرات تسكيم كاخيديلو تسكيم واخدنبر نكريستوسي ماني زحويو ماني زفوسو سلات زحويو سلات زفوسو زخو املاخو قنطاب تاكل حتى حتى تايدلين قنطاب تاكل ون سليو كصنع سليو كحتت سليو كمرامر نعو كمسجد اكو ايتراين عراتو العلي از خدمات عراتو العلو كيد ماني انتايو كمانس ايفلطن كمز جبر بخمه يتفلطو عراتو العلو مسكده اتوم ناي كريستوس املاخنا محرت زقاومو سرعات حقي طراي كيفرس امبر نساتهم حق خفصمو قداج زي بلوم ايهوداويان انتي زقبر رخيبهم انتي لمو نسخه بعلته سنبت بتا نعرف لا እግዚአብሔር نعرفت ذهبنا علت عراتك تسكمك نو عراتك تسكم አይግባአካኒ ኢማጂን ግበሮ ብዙሓት ሰባት ድሕነትና አይገድሶምኒ ብዙሓት ሰባት ንሕና እንረኽቦ ህይወት አይገድሶምኒ ብዙሓት ሰባት ንሕና ምስ ክርስቶስ ዘለና ርክብ ከመይ ያሎ እንታይ ያሎ ክርስቶስ ኣብ ልዕለና እንታይ ውዒልልና ንሕና ክንዑ እንታይ ነመስግነለና እንታይ ውዕለታ ንኸፍለለና አይገድሶምኒ ንሳቶም ዘገድሶም እንታይ እዩ እግዚአብሔር አይትግበሮ ዝበሎ ክትገብር እንተዳር እዮምኻ እግዚአብሔር ዝኸልከሎ ክትሰርሕ እንተዳር እዮምኻ ብዘይ ዝኾነ ምኽንያት ይኹንንኻ ማለት نسخاجن وعلت እግዚአብሔር كمي غير كاي خاتمسجن وعلت እግዚአብሔር املاخ بمنتا اي خاتخفلو غنا با خايز مركوس مالتي سلاذ اذا سنف مصاغو زخونه كريستوس سليو كيمسجنه ولا يقني لي كمان يبلن كيدو ايهوداويان دما مسحازو انه ابزرئي اتي زحويني العلكا تسكم العراتك العلكا خيد بلني لو مالت نساتهم كاسعباب بلم تايلمو ماني عراتك العلكا خيد زبلكاس ماني شو انتهي لهم ايفلطوني لهم مخنيات كريستوس املاخنا بحمشته شح زاخلو سبات اما اخلهم اتي يمهر نزحمهم يفوس يصانانع سلازنبره قلطيف افتم سبات تسورمو كريو ايكالن دحر ايفلطوني لهم ايماجين غبرو 38 عامات عرات تطابق كان يركاسي اتي تسم عرات قال علكا خيد زبلك املاخس من مخانوس كيف فلتك مالتي ايفلط اني لوم مالتي بدحري كريستوس املاخنا بيت مقدس رخيب انتي لو انه حاويخه الله دحر داغيم غنا انتي تكبر اي تابس مخنياتو كابز زخف كيرخبك كريستوس املاخنا رخيب نزي مصاغو ازيكم مسبلو اتمصاغو دغيمك ايتابس زبلو قالسي ولا حجونا يتسقرنالو مؤمنا كمز سنف سبزي كنكون يبلنا وعلتا እግዚአብሔር املاخ سئلنا بخونتو نرسع
እግዚአብሔር ዝገበረልና ውዕለት ብዘይ ምስጋና ክርስቶስ ኣምላኽና ዝፈወሰና መን እዩ ንሕና እንታይ ኢና ከነመስግኖ ዘለና ሐዋርያ ቅዱስ ጳውሎስ እንታይ ኢሉ ስለቲ ዘይንገር ውህበቱ እግዚአብሔር ይመስገን ኢሉ ስለቲ ክንገር ዘይክእል ናይ እግዚአብሔር ምሕረት ክንገር ኣይከኣልን ማለት እይሲ ኣኮነንዶ ውዒልካ ክትከፍሎ ዋጋ ነቲ ዝገበረልካ እግዚአብሔር ክትከፍሎ ወይ ከዓ ነቲ ውዕለቱ ክትመልሰሉሲ ኣዘንቲ ኻውንስ ክትወጽሕ ይትኽእልን ኢኻ እግዚአብሔር ንዓና ዝገበረልና ማለት እዩ ዘስዋይ ኩሉ ግዜ ወንጌል ተዛሪብካ ኣበሲርካ ኩሉ ግዜ ሓድሽ ትኸውን ማለት እዩ ዓመት ትመሃሮ ግን ዓመት ሓድሽ ምስጢር ዓመት ሓድሽ ነገር ዓመት ተስፋ እንዳሃበካ ዝኸይድ ወንጌል ማለት እዩ ሊቃውንት ተደኒቆም ስለ ስጋዊ ስለ ክርስቶስ ሃይማኖት አበው ዝተባሃለ መጽሐፍ ዓቢ መጽሐፍ ኣብ ዘመኖም ይጽሕፉ ማለት እዩ ናይ ሕጂ ሊቃውንት ውን ይጽሕፉ ለው በቃ ምክንያቱ ናይ እግዚአብሔር ውዕለታ በቃ በብ ዓቆም ብዝረኸብካዮ ምስናይ ወንጌል ብስራት ኣተኣሳሲርካ ዝተገብረልና ውዕለታ በቃ እግዚአብሔር ከም ዝገለጸልካ እንታይ ትገብር ማለት እዩ ገሌኻ ብትምህርቲ ገሌኻ ብመጽሐፍ ጌርካ በቃ ትገለጽ ማለት እዩ እዚ ሰነፍ ግን እንታይ ኢሉ ደጊም ኣይተኣብስ ካብዚ ዝኸፍእ ከይረኽበካ ኢሉ ክርስቶስ እታ ቃል ኣብ ዝወድኣላ ግዜ ጎይ ይኸይዱ ነቶም ኣይሁዳውያን ነቶም ሕጊ ክሕልው እምበር ሕጊ ክፍጽሙ ዘይተዓደሉ እንሆ መጽሓፍቲ ነቢያት ጥቕሲ ክጠቕሱ እምበር ነቲ ናይ ነቢያት ኩሎም ንዕኡ ዝተነበይሉ ክርስቶስ ክቕበልዎ ከምልኽዎ ከመስግንዎ ዘይተዓደሉ ኣይሁዳውያን እንታይ ገበሮም ከይዱ ነገሮም ሳቶም ከእንታይ ለሞነ ክርስቶስ ኣምላኽና ስኻሲ ሰንበት ክትስዕር ኣብ ሰንበት ግዜ ሕሙማት ክትፍውስ እዚ ስልጣን እዚ ዝሃበካስ መን እዩ እዚ ስልጣን እዚ ካበይ ኣምፂኻዮ ምን ሂብካ ኢሎሞ ሳቶም ከእንታይ ኢልዎም ኣቦይ ካብ ቅድም ጀሚሩ ይሰርሕ ኣሎ ኣነ ኸ እሰርሕ ኣለኹ ኢልዎም ኣቦይ ካብ ቅድም ጀሚሩ ይሰርሕ ኣሎ ኣነ ኸ ይሰርሕ ኣለኹ እንታይ ማለት እዩ እንታይ ማለት እዩ ብሊቃውንት አንደበት እንታይ ከመይ ገይሮም ከፋፊሎም መሲልኩም ብሉይ ኪዳን ናይ እግዚአብሔር አብ ዘመነ ስጋዊ ኸኣ ናይ እግዚአብሔር ወልድ ክርስቶስ ድሕሪ ምዕራጉ መንፈስ ቅዱስ ናብ ሐዋርያት ድሕሪ ምውራዱ ኸኣ ዘመነ መንፈስ ቅዱስ ዘመነ ርቀት ተባሂሉ ይጽዋዕ ማለት ስለዚህ እንታይ ማለት እዩ እግዚአብሔር በሓድነትና ኣብ ብሉይ ኪዳን ንሰርሕ ነርና በሓድነትና ኣብ ሓድሽ ኪዳን ወይ ከዓ ኣብ ዘመነ ስጋዊ ንሰርሕ ኣለና በሓድነትና ኸኣ ኣብ ዘመነ መንፈስ ቅዱስ ወይ ከዓ ድሕሪ ዕርገትና ተይ ከ ክንገብር ኢና ክንሰርሕ ኢና ማለት ኣነሲ ከም ዝትርእዩ ዘለኹም ወዲ ዮሴፍ ጥራይ ኣይኮንኩ እንታይ ዳ እግዚአብሔር እየ ማለት እዩ ኣይሁዳውያን ነዛ ቃል እዚኣ ተረዲኣቶም እንታይ ገይሮም ካብ ስዑ ንድሓር ይብል ንሱሲ እግዚአብሔር ኣቦይ ኢሉ ወዲ እግዚአብሔር ኢሉ ብጽውዑ ርእሱ ኸኣ ምስ እግዚአብሔር ምምዕርራዩሲ ካብ ሰዓ ጀሚሮም ክቐትልዎ ይደልዩ ነበሩ ይብል ኢማጂን ግበርዎ ክርስቶስ ኣምላኽና ሕሙም ስለ ዝፈወሰ ክርስቶስ ኣምላኽና ንዝተሸገሩ ስለ ዝረድአ ክርስቶስ ኣምላኽና 38 ዓመት ተጣቢቁ ዝነበረ መንእሰይ ክንዲ ዘሕወየ እንታይ ለሙ ርእሱ ምስ እግዚአብሔር ስለ ዘመዓራረየ ኣነ ወዲ እግዚአብሔር እየ ስለ ዝበለ እንታይ ገበርዎ ክቐትልዎ ይደልዩ ነበሩ ይብል እዚ ሰነፍ መጻጉዕ ግና በዚ ኣየብቅዕን ከምቲ ኣብ ናይ ስቕለት ግዜ ብትውፊት ኮነ ዋላ ወንጌል ዮሐንስ ምዕራፍ 18 ተሪኢኹሞ ነው ሊቃነ ካህናትና ንክርስቶስ ኣምላኽና ኣብ ቅድሚኦም ኣቕሪቦም ክሓትዎ ከለዉ እንታይ ኢልዎም ክርስቶስ ኣምላኽና ምስ መለሰሎም እዚ ክርስቶስ ኣምላኽና ብዘደንቕ ተኣምራት ብዘይ ዝኾነ ዋጋ ዓራት ከኣልዒልካ ኪድ ኢሉ ዝፈወሰ መንእሰይ እንሆ ንስኻሲ መኒኻ ነዚ ሊቀ ካህናት እዚ እትምልሰሉ ዘለኻ ኢሉ ጉንዱእ እዝኑ ንክርስቶስ ክጸፍዖ ከሎ ኢና ንርኢ ማለት እዩ ዘሕዝን ነገር ማለት እዩ ክርስቶስ ኣምላኽና ነዚ ስለ ዝፈለጠ እንታይ ኢልዎ ከምዚ ኣመን እንዳረኣየ ከምዚ ብድል እንዳረኣየ ክርስቶስ ኣምላኽና ዋላ ሓጢአተኛታት እንትኾና ዋላ እውን ንጹሃት እንትኾና ብዝተፈላለየ ምክንያት ደዌ ክህልወና ክእል እዩ ነገር ግን እንታይ ዝገብረና ዋላ እኳ ብኡ ዘይነኣምን እንተኾና ክፍውሰና ይኽእል እዩ ውዕለቱ ዝምርሳዕ ግን ካልኣይ ግዜ ከቢድ መቕፅዓት የምፅእ ማለት እዩ ስለዚ እዚ መንእሰይ እዚ ምስ ቀፅዖ ኢዱ ከምቲ ብሓዊ ዝሓረረ ጅማት ደሪቑ ዝተርፍ ኢዱ ከምኡ ደረቐት ይብሉ ማለት እዩ ካብዚ ዝኸፍእ እንታይ ኣሎ ማለት እዩ رأي وعلتا እግዚአብሔር ምርሳዕ ዋጋ እዩ ዝኽፍል وعلتا እግዚአብሔር ምርሳዕ እንታይ ዝገብረካ ከተስተውዕሉና ይትኽእልኒኻ ማለት እዩ ክርስቶስ ኣምላኽና ግን ነዚ መንእሰይ እዚ ስለ ዝፈወሰ እንታይ ገይርዎም ኣይሁዳውያን ካብ ሸዓኒ ክቐትልዎ ይደልዩ ነበሩ ክርስቶስ ኣምላኽና ኣይሁዳውያን እንዳሃረምዎ እንዳገረፍዎ
እንዳጸፍዕዎ እንዳጋላትዕዎ ከለው ዋልሓንቲ ኣይመለሰን ነዚ መንእሰይ እዚ ግን እንታይ ኢሉ መሊስሉ ስለምንታይ ተሃርመኒ ኣለኻ ሕማቕ እንተ ደኣ ተዛሪበ ብዝተዛረብኮ እንታይ ግበረኒ ተኸራኸረኒ ክሰሰኒ እንድሕር ጽቡቕ ተዛሪበ ግን ስለምንታይ ተሃርመኒ ኣለኻ እንሆ እታ ሽባ ኮይና ዝነበረት ኢድካ ክንድዘጣዓኹስ ኣባይ ከተስራሓ ዓራት ካልዒልካ ኺድበልኩ ኸንበር እንታይ ለካ ክርስቶስ ኣምላኽና ረይዎ ክርስቶስ እንታይ ካባና ይደሊልኩም ጽበይ ሓጢአት እስራኤል እንተልካስ ሓጢአትካ ተሰሪየልካ ኺድ አልሐንዲ ብዙሓት ሰባት ስለ ክርስቶስ ከንዓዕቁ ንክርስቶስ ዝረኸቡ መሲልዎም ኣብ ልዕሊኡ ክጻረፉ ጎይታ ከም ዘይኮነ ክሕዱ ልክ ከም ደቀ ሰባት ካብ ኣይሁዳውያን ዝገደዱ እንታይ ይገብሩሉ ኣብዚ ዘመንና እዚ ያለው ግን ጎይታና ምድሕናን ኢየሱስ ክርስቶስ እንታይ ይገሩ እንተልና ምንም ስጋና ለቢሱ መጽዩ አድሕንና ናብ ወገን መጽዩ እቶም ወገናቱ ግን ኣይተቀበልዎን ኢሉ ወንጌል ዮሐንስ ጽሒፍልና ኣሎ ወለእለ ተወክፍዎ ሰውሃቦሙ ጣነ ከመ ይኩን ወልደ እግዚአብሔር ነቶም ዝተቀበል ወገና ደቂ እግዚአብሔር ንኾኑስ ስልጣን ሃቦም ተባሂሉ ተጻሒፉላ ወንጌል ዮሐንስ ምዕራፍ 1 ፍዳ 12 ማለት ናብ ወገናቱ ናብ ኣይሁዳውያን መጸ ሳቶም ግን ኣይተቀበልዎን ነቶም ዝተቀበልና ግን ደቂ እግዚአብሔር ንኽንከውን ስልጣን ሃበና ንሱ ደኣ መጽ ኣድሒኑ ዋጋ ከፊሉ ጸይሙ ጸልዩ ጾም ዘየድልዮ ጸይሙ ጸሎት ዘየድልዮ ተወካፊ ጸሎት ከሎ ጸልዩ ንሱ ንዝተገረፉ ዘሐዊ ንዝሓዘኑ ዘጻናንዕ ንዝደኸሙ ዘብርትዕ ንዘጸምኡ ህይወት ዝህብ ኣምላኽ ስለና ኢሉ ኣብ ዝመጸሉ ግዜ ግን ተገሪፉ ሕማም ተቀቢሉ መከራ ተቀቢሉ ጸሚኡ ጠሚዩ ክርስቶስ ኣምላኽና እንታይ ገይሩ ንሱ ደኣ ውዕለቱ ኸማን ገሊጽና ክንውድኦ ይንኽእልና ኣይኮነንዶ ኣተግቢርና ዋጋ ከፊልና ማለት እዩ ስለዚ ንክርስቶስ ኣምላኽና እንታይ ምምስጋን እምበር ኣብ ልዕሊ ምምራር ዝኾነ ዘምርር ቃል የብሉን ማለት እዩ ስለዚ እንታይ ኢና ክንገብር ዘለና ውዕለት እግዚአብሔር ኣምላኽ ከነመስግን ከምዚ ውዕለታ ቢስ ዝኾነ መጻጉዕ እዚ ክንከውን የብልናን እግዚአብሔር ኣብ ህይወትና ንሕና ብዝረኣናዮ ንሕና ብዘይረኣናዮ ብዙሕ ውዕለታ ውዒልልና እዩ ብዙሕ በረከት ባሪኽና እዩ ብዙሕ ዋጋ ተኸፊልልና እዩ ስለዚ እንታይ ኢና ክንገብር ዘለና እንተልና ንክርስቶስ ኣምላኽና ብዝተኻለና መጠን ከነመስግኖ ኣለና ማለት እዩ ከነመስግኖ ኣለና ክንጭነቕ የብልና ዘለና ድኽመት ዘለና ሕመቕ ሒዝና ናበይ ክንመጽእ ኣለና ጥራይ ናብኡ ክንመጽእ ክንክእል ኣለና ናብ ቤተሳይዳ ዝኾነት ቤተ ምሕረት ቤቱ ንኹሉ ብማዕረ እተገልግል ንኹሉ ብማዕረ እትፍውስ ንኹሉ ብማዕረ በረከተ እግዚአብሔር ዝዕደለላ ቤተሳይዳ ቤተ ክርስቲያን ኩሉ ግዜ ክንመጽእ ይግባአና ማለት እዩ ሓጢአተኛ ኩን ጻድቕ ኩን ገባሪ ሰናይ ኩን ገባሪ ክፉእ ኩን ብዘየገድስ ክርስቶስ ባዕሉ ከስተኻኽለካ እዩ ጥራይ ሓጢአትካ ክሕደገልካ ፍቃደኛ ኮይንካ ናብ ቤተሳይዳ ምምጻእ የድሊ ማለት እዩ ንእግረ መንገደይ ከመሓላልፎ ዝደሊ ብዙሓት ስንክልና ናይ ስጋ ዘለዎም ይሕዋትና ኣለዉ ብዙሓት ወለዲ ኣለኹም ፍላይ ኣብዚ ቀዳማይ ዓለም ንሪኦ ብዙሓት ናይ ኣእምሮ ክኸውን ይኽእል ናይ ኣካል ክኸውን ይኽእል ናይ ዝተፈላለየ ብዙሕ ስንክልና ዘለዎም ህፃናት ኣለዉ ንስኻትኩም እግዚአብሔር ብሓጢአትኩም ዝቐፅዓኩም ክመስለኩም የብሉን ወይ ከዓ እግዚአብሔር ኣምላኽ ኣባኹም ፍሉይ በደል ስለ ዝገበርኩም ኣይኮነን ኣብ ወንጌል ዮሐንስ ምዕራፍ 9 እንታይ ዝብል ሃይለ ቃል ኣሎ ናይ በርጢሞስ ትፈልጥዎ ኢኹም ንሱ ዓይነት ዘይብሉ ገንባር ጥራይ ሒዙ ዝተወለደ ሰብ እዩ ሐዋርያት እንታይ ኢሎሞ ጎይታ ኢሎሞ እዚ ሰብ እዚ ባይዘወይ ክርስቶስ ኣምላኽና ካብቶም ዓበይቲ ውዕለታት ዝወዓለሎም ዓይኒ ዘይነበሩ ዓይኒ ዝፈጠረሉ ክርስቶስ ኣምላኽና ሓደ እዩ ማለት እዩ ሎማዓንቲ እውን ዕለቱ እዩ ዕለተ ሕሙማን ኢልና ስለ ነውዕሎ ዘለና ማለት ሐዋርያት ተገሪሞም እንታይ ኢሎሞ እዚ መንእሰይ እዚ ብሓጢአት ገዛእ ርእሱ ዲስ ብሓጢአት ወለዲ እዩ ዓይኒ ዘይብሉ ዝተፈጠረ ኢልዎ ማለት ኢሎም ሓቲቶሞ ንክርስቶስ ኣምላኽና ክርስቶስ እንታይ ኢልዎም እዚ ሰብ እዚ ብሓጢአቱ ኣይኮነን ብሓጢአት ወለዱ እውን ኣይኮነን እንታይ ደኣ እንሆ ተኣምር እግዚአብሔር ኣምላኽ ስብሃት እግዚአብሔር ኣምላኽ ክብሪ እግዚአብሔር ኣምላኽ ኣብ ልዕሊኡ ክግለጽ ስለ ዘለዎ እዩ እዚ ማለት እንታይ ማለት እዩ ክርስቶስ ኣምላኽና ፈጣሪ ምዃኑ ካብታ ሓደ ዘለለናሉ መንገዲ ዓይኒ ዘይብሉ መንእሰይ
عين سئلو عين خفتر مخالو مالتي سلازي كبر እግዚአብሔር አምላክ ስብሃት እግዚአብሔር አምላክ እንመስክረሉ ነዚህና መልካ ኢየሱስ ሰላምና አይዳዊከ ጽወር ለገብራ አየንተ ወሪ ፍጥራ ትምርተ በአት ክርስቶስ ተነገር እንብርስፈራ ነገስታት በእንዲያከ ይገድፉ ጀራ ወጣቆም ይፈቱሁ ሃራይሉ ንየዳውካ ነተን نعين عور زفترة هي أداوكاسي سلام نبلنا لنا سلام نمسجننا لنا ندبلنا إنه مسجنون لي حدش كدان سبهاتنا مسجانا مالتي سلازي أتوم ولد أنت أخذ قبر زلكم محرات إجزابير أملاخ أباكم نخت ورد إجزابير أملاخ تبركتو أباكم نخت علب أتوم سنكولان يخونو استأجم زلوهم يخونو حسكم من نبي مخاطري نبيته سايدا نبيته كريستيان موساد محرت እግዚአብሔር ምልማን برقص كاكروسوس املاخنا انت خغبرنا ايب دقنا خوني نعنا خون انت يغبرنا يفوسنا نحنا طراي نخنفوس حطياتنا نخدغلنا انت نخنكونالنا فقادنياتات كنكون كنكلالنا بدحري برقص نتا تسكيماتهم زمصت عربياون تسكيمم مخدو እግዚአብሔር املاخ يكالو مالتي سلازي نزخن جبر انت هنجبر لنا እግዚአብሔር املاخ بتصقو يدغفنا سلازي وانجيل يوحنس كاب حدا جميرو معرف حمشته كاب حدا جميرو انببو نايز سمن زيو داويت ون بزغر قال اب وانجيل اب مزمور داويت معرف 4 حدن كاب سلسته انتاي للو እግዚአብሔር يردو است አራተ ህማሙ ወይ ሃይወ ለቱ ኩሎ መስካቢያሁ እንደውየሁ ይብል ወይ መይጥለቱ ኩሎ مسكاويه امدويه يبل مالتي سلازي ابزا سومن زيا እግዚአብሔር አምላክ ንሕሙማት ዝፍውሰላ ንሕሙማት ዝፈወሰላ ታሪክ ወንጌል እንዳዘንተና ሕሙማኑ ዝፍውሰላ ሳምንት ክትከውን እንልምነላ እንመስገነላ እንሰብከላ እንምህረላ ናብ ክርስቶስ አምላክና እንቀርበላ ሶምንያ ማለቲ ስለዚህ አብዛ ሶምን እዚያ እንታይና ንገብር እንተልና እነሆ ወንጌል እንዳዘከርና ስንክልና ናይ ስጋ ዘለና ካብ ስንክልና ናይ ስጋና ንخفوسና ስንክልና ናይ ነፍስ አጋጢምና ዘሎ አብ ዘመን ዘለና ስንክልና ነፍስና ንخفوسና አቤትና ሰላም ንخገብ ንخሰፍን مسؤ زلنا حبرت نخنطناخر انلمنلا سومنيا مالتي كمتي موسى اب زداغم معراف شدشه فقد شدشه امني تهور وامني تنبر يترسا اسم እግዚአብሔር املاكك سغاسي انت خدكا تتقمطكا ابيت انت لخا ابصراح انت لخا كل ነገር ካንተ እንገብራለና ስም እግዚአብሔር አምላክካ አይተረሳን ስለዝበለና ابصراحنا اب ጉዕዘና اب ናብራና اب كل ነገርና اب መድቃስና اب كل ነገርና እግዚአብሔር አምላክ ስሙ እንደዘከርና እሱ ድማ ምሳና ንخነብር እንጽዋዓሉ እንልምነሉ ሶሙኒ ማለቲ ስለዚህ አነ ንስኻትኩም እንታይና እንገብር ዘለና ወንጌለ መንግስት እንዳሰበኽና ክርስቶስ አምላክና ዘለና ፍቅሪ እንገልጸሉ እንርኤሉ እዩ ማለቲ ክኸውን ዘለዎ እግዚአብሔር አምላክና ጾምና ይባርከልና ይቀድሰልና ቶም ሰብስክራይብ ዘይገበርኩም ቻነልና ሰብስክራይብ እንዳገበርኩም አባላት ኮኑ ቶም ሰብስክራይብ ዝገበርኩም ከዓ ይቀኒልና لايك غيركم شير غيركم انا بكل سب كتباصعو خا نا እግዚአብሔር አምላክ ሰናይ ፈቃድ ይሁን ብርሃነ ትንሳኤው ሰላም ፍሩህ ሐጎስ ይብጻሕና ዝማሃረና ዝማዓደና ቅዱስ ልዑል እግዚአብሔር አምላክና ክብርና ምስጋና ንዑ ይሁን ነው ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክብር ይትአኮቶ ይሰባህ ስም ለእግዚአብሔር አምላክና ወትረ በኩሉ ጊዜ ወኩሉ